كنكر أخي مسمن كمكر نايلو معسمتك ሰላም ቤተሰብ ማሂ ዩቲዩብ ከመኒኹም ድሓንዲኹም ከምታ ኣነ ሰላም ዘለኽዎ ሰላም ክትህልው ልባዊ ትምኒተ እዩ ሎማዓንቲ ሒዘልኩም ዝመፀኹ ቪድዮ ደሞ ሓቀኛ ዛንታ ርሕቐት ፍቕሪ እዩ ሓቀኛ ዛንታ ርሕቐት ፍቕሪ ናኡ ከብለኩም ኣርእስቱ ርሕቐት ፍቕሪ እዩ ዝብል ንብዓትን ናፍቖትን ሰንሰለት ስደት ዮናስን ሳባን ኣብ ሓደ ፅንኩር እዋን እዮም ተፋቒሮም ዮናስ ንሃገሩን ንፍቕሩን ዘለዎ ተወፋይነት ዓብዪ እኳ እንተነበረ ብሰንኪ ዝነበረ ፖለቲካዊ ቁጠባውን ፀገማት ግን መንገዲ ስደት ክመርፅ ተገደደ ካብታ ዝፈትዋ ሳባን ካብ ዓዱን ተፈልዩ ናብ ስደት ክወፅእ ከሎ እቲ ዝዓበየ ስንቁ ተመሊሰ ክመጽእ እየ ዝብል ቃል ጥራሕ ነበረ ዮናስ ናብ ኣውሮጳ ንምብጻሕ ዘሕለፎ መንገዲ ሰሃራ ባሕሪ ኣዝዩ ዘስካሕክሕ ነበረ ሳባ ኣብ ዓዲ ኮይና ንሰሙናት ድምፁ ምስ ጠፍኣ ምስ መቃብር ክትዛረብ ጥራሕ እዩ ተሪፍዋ ኣዝያ ትጭነቕ ነበረት ዮናስ ግን ኣብ ሞትን ህይወትን ኮይኑ እውን ስእሊ ሳባ ካብኡ ኣይፈልን ነበረ ንሳ እታ እንኮ ተስፍኡን ናይ ህይወቱ ትርጉሙን ነበረት ናብ ስደት ምስ በፅሐ እቲ ዝገደደ ፈተና ተጀመረ ዮናስ ናይ ስራሕ ፈቃድን ወረቐትን ንምርካብ ዓመታት ወሰደሉ ኣብቲ ግዜ እቲ ሳባ ኣብ ዓዲ ኮይና ፀቕጢ ስድራቤት ይበፅሓ ነበረ እዚ ሰብ እዚ ተመሊሱ ኣይመፅን ህይወትኪ ግበሪ ህይወትኪ ምርሒ ሓዳርኪ ግበሪ ውለዲ ዝብልዋ ብዙሓት ሰባት ነበሩ ሳባ ግን ፍቕሪ ማለት እኮ ብኣካል ምህላው ጥራይ ኣይኮነን ብልቢ ምእማን እዩ ብምባል ንኩሉ ነፀገቶ ከምዚ ኢሎም እናኸዱ እንዳሃለዉ ናይ ቪድዮ ዝርርብ ተፅቢትን ዮናስ ኣብ ስደት ኮይኑ መዓልታዊ ህይወቱ ብናፍቆት ይሕልፎ ነበረ ሳባ ኣብ ዓዱ ኮይና እትሰደሉ ናይ ድምፂ መልእኽቲ ናይ ፎቶ መልእኽቲ ናይ ቪድዮ መልእኽቲ ንዕኡ ከም መድሓኒት ኮይኑ ይኾኖ ነበረ ሓደ ግዜ ዮናስ ንሳባ ከምዚ ኢሉ ፀሓፈላ ኣብዚ ዘለኽዎ ሃገር ኩሉ ነገር ኣሎ ምግቢ ስለዘየለ ከምቲ ኣብ በረኻን ሳራን ዝነበርክዎ ጥሜትን ፃምእን እዩ ዝስምዐኒ ብምባል ፀሓፈላ ሳባ ድማ ከምዚ ቢላ መለሰት ዮናሰይ ስደት ኣካላትካ እዩ ወሲድዎ እምበር ልብኻ ግን ኣብዚ ምሳእ እዩ ዘሎ ንጉሰይ ብምባል መለሰትሉ ፅባሕ ክንራኸብ ከለና እዚ ኩሉ ንብዓትና ናብ ናይ ሓጎስ ዝናብ ክቕየር እዩ እጆኻ ንጉሰይ በርትዕ ብምባል ድማ ኣፀናንዓቶ ድሕሪ 7 ዓመት ናይ ስደት መከራን ናፍቆትን ጭንቀትን ብዙሕ ነገር ዝመረረ ናፍቆትን ተስፋን ዮናስ ወረቐቱ ዛዚሙ ንሳባ ናብ ዘለዎ ሃገር ክወስዳ ኩሉ ነገራት ኣመቻችየላ ሳባ መዕርፎ ነፈርቲ ክትበፅሕ ከላ እቲ ንዓመታት ብስክሪን ጥራይ ትሪኦ ዝነበረት ገፁ ሕጂ ኣብ ቅድማ ቆይሙ ነበረ ዮናስ ክሳብ ዝርዕድ እናተንቀጥቀጠ ሳባ ብምባል ዓወት ነቶም ዝዕገፁ እያ ኢሉ ብጣዕሚ ኣተቐቢሉ ሓቐፋ ንምዓቱ እንዳወረደ ሳባ ክትዛረብ ኣይከኣለትን ንብዓታ ጥራይ እዩ ሓቂ ምዃኑ ዝገልጽ ነይሩ እቲ ብሰንኪ ስደት ዝተበታተነ ህይወቶም ሕጂ ብሓድሽ ተስፋ ክሕደስ ጀመረ ሓጎሶም ድማ ኣዝዩ በቃ
መግለፂ ዘይብሉ ኮነ። ስደት ንኣካላት ይርሕቆ ይኸውን፣ ንጹህ ፍቕሪ ግን ንርሕቐት ከም ድልድል ተጠቒሙ ሰብኣዊ ጽንዓት የርኢ። ርሕቐት ንሓቀኛ ፍቕሪ ኣየጥፍኦን እዩ፣ ንሱ ሓቀኛ ምዃኑን ዘይምዃንን መፈተኒ ጥራይ እዩ ዝኾኖ። ሎማዓንቲ ዝነበርክዋ ቪድዮ እዚኣ ትመስል ነይራ። ብሓቂ ካብዙ ናይ ርሕቐት ፍቕሪ እዚ ብዙሕ ነገር ተማሂርኩም ክትኮኑ ትኽእሉ ኢኹም ጎራዝ ኣሕዋተይ። ኣብዚ ናይ ርሕቐት ፍቕሪ እዚ በርግጥ ኣብ ናይ ርሕቐት ፍቕሪ ብዙሓት ፈተናታት መሰናኽላት ኣለዎ፣ ናፍቖት ኣለዎ። ናይ ርሕቐት ፍቕሪ ብስልኪ ብቻ ብፅሑፍ ብቻ ብቪድዮ ብቻ ስለትራኸብ ብኣካል ተራኺብካ ትነጋገሮ ነገር ትረዳድኦ ነገር ስለሌለ ናይ ርሕቐት ፍቕሪ ፈተናታቱ ብጣዕሚ ዝሓየለ እዩ ካብቱ ብኣካል ዘሎ ፍቕሪ። ናይ ርሕቐት ፍቕሪ ብጣዕሚ ዝሓየለ እዩ። ምክንያቱም ዝኾነ ፀገም እኳ ተተፈጢሩ ኣብ መንጎኻስ ብኣካል ተኮይኑ ኮፍ ኢልካ ተነጋጊርካ ክትፈትሖ ትኽእል ኢኻ። ኣብ ናይ ርሕቐት ፍቕሪ ተኮይኑ ግን ታሓንቲ ክትፈትሓላ ትኽእል መንገዲ ብስልኪ ብቻ እያ። ብስልኪ ከዓ ለይምርድዳእ ብዙሕ ግዜ ክፍጠር ይኽእል ኢና። ኣብ ናይ ርሕቐት ፍቕሪ ጽንዓት፣ ትዕግስቲ፣ ምክኣል ብጣዕሚ እዩ ዝሓትት። በተለይ ትዕግስቲ ናፍቖት እናመረረካ ክትዕገስ ፅባሕ ካሊእ መዓልቲ ምዃኑ ፅባሕ ክትራኸብ ምዃንካ ተስፋ እናገበርካ ክትዕገስ ከም ዘለካ ተተዓጊስካ ተተፀሚንካ ለኩሉ ነገር ፅባሕ እኮ ካሊእ መዓልቲ ፅባሕ እኮ ክንራኸብ ኢና፣ ፅባሕ እኮ ዝሐሸ ሂወት ክንነብር ኢና፣ ዝሐሸ ሂወት ንክንነብር እኮ እዩ ተሰዲቱ እኒኦ ተሰዲታ እኒአ ኢልና እንድሕር ኣሚንና ግን ናይ ትዕግስትና ፍረ ክንበልዕ ምዃንና ኢና ንምሃር ካብዛ ዛንታ እዚኣና። ክቡራት ኣሕዋተይ ሎማዓንቲ ዝበልክዎ ቪድዮ እዚ ይመስል ነይሩ። ንስኻትኩም እውን ብዙሕ ተማሂርኩም ክትኮኑ ተስፋ ይገብር። ላይክ፣ ሼር፣ ሳብስክራይብ ናገበርኩም ደሞ ኣበረታትዑኒ ልትገብሩለይ መበረታታዕ ኩሉ ደሞ እግዚኣብሔር ኣምላኽ ይኽብረለይ። ብጣዕሚ የለመስግን፣ ብጣዕሚ የልፈትኩም፣ ብጣዕሚ የለኽብረኩም። ቻው፣ ብሩኽ መዓልቲ። ናይ ልበይ ኩሉ ንእምን ክነብር መስመር ክመክር ናይ ልኹም ዓሰብ መፀግ